ጋሽ ባርካ ሰቲት ናተይ ናይ ቡናይ ወጽል ካለ አይ ነው ደሺ ጸልይ ናተይ ክርስቲያኖ شوعات 7 ጸልይ ወጥ 4 ወጥ እንታ ግደፍ ጋቡ ቁማር ኣብ ሕብረተሰብና ከም ሓደ ኣነዋሪ ነገር እዩ ዝሕሰብ ወዲ ኾንካ እውን ማዕረ መውስቦ ክትክላእ ትኽእል ኢኻ ግን ማዕረ ክንዲዚ ደፊርካ ኣብ ሶሻል ሚድያ ብዛዕባ ቁማር ቪድዮ ክትሰርሕ እሞ ከዓ ጓል ኣንስተይቲ ኾንካ ቁሩብ ድፍር ዝበልክ ኾንክ ተሰሚዕኽኒ ምስቲ ባህሊ ናይቲ ሕብረተሰብ ርየ ማለት እዩ ካብኡ ወፃኢ ግን ኣታሕዛ ፈንቲ ኣፀዋውዓ ዱ ቀረባ ዓዱ ክርስቲያኖ ማዶና ሸባ ኣታሕዛኸ ኣከሻኸሻኸ ፈንቲ ኤክስፐርት ምዃንክ ርኢኽና ነገር ግን ኣታሕዛ ፒሮ ኣታሕዛ ኮምፒውተር ክኸውን ነይርዎ ዝኾነ ድሓን ካልእ ግዜ ከዓ ብካልእ ዓይነት ኣታሕዛ ሒዝክልና ትመፅእ ትኾኒ ዶንዲናሬ ከምዚኣ እንዳበልና ምቕናይና እዩ ዘሎ ነገር በሉ እስከ ጠጥዑም